سلام كم يتوعلو كبرات تخطلتي فنو اير تي في نلومي سولس 10 سنه فرق معلتن فرقان استدالو زينا ومسنادو حيزنا لكم قريبنا لنا كتكاتاتو لنا زعدم بيتروس منقس ارست زينا 10 سنه معلت سمعتات ايرترا بوشتها هاجرن وطن بلعول حابن تذكيرا بمغنيات 10 سنة سمعتات إيرترا نمذكر صارت فتحات دعان تخايدون ودابة من السياسة راح تنجتات نوزوع عسب حلفنة من باي 4 دراسوات وسيدوم عقابة وكانوسات بحرتات النمو حاس زغلا هقراو سممع تمالي 10 سنة تبتحهم دحري حدة عمتات بسنكي كلمة وعي أستات 75 ميتاويت كمراتات برد هيماليا كم زمكخ تأميتو نقداو من لوات روسيان إيراننا بكلتشن 20 كرتن ب10 ميتاويت كم زبالة تقليتو إسرا سنة مع سمعتات إيرترا لومي أب وشتها هاجرن وطن بلعول حابن تذكيرا وكيل إيرينا نازريت بين بملكة صبصاب نزدالو تتحستو يونس أبراهام إسرا سنة مع سمعتات إيرترا أب وشتها هاجرن وطن بلعول حابن تذكيرا لومي كاب ساعة شوعة نجهو أب مكان مقابر حربينيات أسمرا أبستخيد وقعوي سنة سرعات بريزيدنت إساياس أفورقي نخبر نايتوم بجا هاجرن هزبن زحلفو جاقانو أخليل عمبابا أنبيرو دحرزي أبستخيده بريزيدنت إساياس منيسترات زركبوم لعلوات سبسلطان منقستن جنبارن أزستي سراويت مرحت هايمانوت أبي ارتراز مدبروم ديبلوماسينياتاتن أشحت نبرتي أسمرا نفترخ بالمدب نترقم مسوعة النتن زخري 10 سنة زن صبارق سنت بباوي مسنادوتات قريبو تمالي 19 سنة مشدما زبي ارترا أب وشت الوطعن شمعان طوافن بمولع سماتاتو بحبن كذكرام سيغم أب كتم أسمرا 10 أشحات زبي استساتفو سلفي شمعة بباند مرشارنا تمرحي كاب قدنا سماتات بقدنا حرنة تابيلو كساب ميدا بحتي مسكرم توقعيزو نرزنا تعالتن حدري سماعتاتن أبستدالون بقطة استفنون بهلاوي مسانالو الدما محدار زوا معكل أطوف صحي هاي لابز اسمعو قال 10 سنة معلتي سماعتات علت هاجراوي سبعي مخانا تغيسو زي زحبنن زخرعن هاجراوي كبري فلي حلاقة هزبي ارترا كم زخونة قليسوم أب كلن زباتات هاجرناون تعالت أب مقابر حربينياتات عمبابا بمنبار شمعان طوافن بمبرهن سنت بباوي مسنادوتات بمغرابن بلعول حبن تذكيرا لومي لك ساعة حدد حرقة المسكونة دما تلمود بإيري تيفن دمس حفاش إيرتران بقطة زمراح أوشت هاجرن وطان زنبر زيقاتات أب زلوو زساتفون بحلنا من سماعتاتهم زراخبولون حبراوي نحد دقيق ناي زخرة سماعتات مدب ككاديو بمغنيات 10 سنة سمعتات إيرترا نمذكر تمالي تصالة فتحات دعان تخايدون غازتين ياسين صالح بملكة صبصاب نزدالو تحستو ميكايل حدقو كأغربوين سلازبن هاجرن هيوتون بجان زوفي سماعتات إيرترا نمذكر تمال 19 سنة كتم أسمرا بيت كريستيان دبر سهل قدوس ميكايل تصالة فتحات مسجد الخلافة الراشدين دما درسن دعان تخايدون
ኣብ ሰዓታት ቅድሚ ቀትሪ ኣብ ቤተ ክርስቲያን ደብረ ሳህለ ቅዱስ ሚካኤል ጸጽራት ኣብ ዝተኻየደ ስነ ስርዓት ሊቀ ጳጳስ አቡነ ጴጥሮስ ዓቃብ መንበር ኦርቶዶክስ ተዋህዶ ቤተ ክርስቲያን ዝርከብዎም ኣባላት ቅዱስ ሲኖዶስ ጳጳሳትን ሊቀነ ጳጳሳትን ሊቃውንቲ ውልደ ክህነት ከምኡውን ካብ ኩለን ኣድባራት ዝተመደቡ ለባስያን ጸሎት ኣዕሪጎም ኣብታ ኣጋጣሚ መራሕቲ ሃይማኖት ወንጌላዊት ሉተራዊት ቤተ ክርስቲያን ኤርትራን ካቶሊካዊት ቤተ ክርስቲያን ኤርትራን እውን ዝተሳትፍዎ መደብ ብፁዕ ሊቀ ጳጳስ አቡነ ጴጥሮስ ኣብ ዘመሓላልፍዎ መልእኽቲ ንትርጉምን ርዝነትን መስዋዕቲ ዝምልከት መብርሂ ሂቦም ሓላፊ ስብከት ወንጌል ኣብ መንበረ ፓትርያርክ መርጌታ ስሞን ቤና ኣብ ዝሃበዎ ኣስተምህሮ ድማ ንዓና ንኤርትራውያን ዝኽሪ ሰማዕታት ምርጫ ዘይኮነ ታሪኻዊ ሓላፍነት ከም ዝኾነ ብምጥቃስ ሰማዕታትና ብዋጋ ዘይትመን ክብርቲ ህይወቶም ዝኸፈሉሉ ሃገር ብሓድነትን ፍቕርን ክንዕቀባን ከነማዕብላን ሕድሮም ከም ዝኾነ ገሊጾም ኣብ መወዳእታ ምህልላን ቡራኬን ተዋሂቡ ብተመሳሳሊ ካብ ሰዓት 4 ፈረቓን ድሕሪ ቀትሪ ኣብ መስጊድ አልኹላፋ አልራሺዲን ኣብ ዝተኻየደ መደብ ብሙፍቲ ኤርትራ ሼኽ ሳሊም ኢብራሂም አልሙኽታር ዝተመርሐ ሰላትን ዱዓን ተኻይዱ ሼኽ ሳሊም ኣብ ዘስምዑ ቃል ምዕራፋት ሃገራዊ ታሪኽና ምስ ንግንጽል ታሪኽ ቀጻል ምኽተ አንጻር ወረርትን ገዛእትን ከም ዝኾነ ናጽነት ኤርትራን ክብረት ዜጋታታን ድማ ውፅኢት ናይ ዝመኸተዚ ከም ዝኾነ ብምጥቃስ ሃገራዊ ናጽነት ንምርጋጽ ልኡላውነት ንምውሓስን ኣብ ዝተኻየደ ቃልሲ ዝተረኣየ ቅድድም ንምስዋዕቲ ወለዶታት ዝሕበኑሉ ክብሪ ከም ዝኾነ ገሊጾም ሙፍቲ ኤርትራ ሼኽ ሳሊም ኢብራሂም አልሙኽታር ኣስዒቦም እቲ ዝዓበየን መወዳድርቲ ዘይብሉን ህያብን ልግስን ናይ ህይወትን ደምን እዩ ድሕሪ ምባል ሰማዕታትና ህይወቶም በጆም ኣብ ዘረጋግጹና ሃገር ንሕና እዞም ብህይወት ዘሎና ንስድራ ስዋዕት ብዓይነትን ገንዘብን ክንሕግዝ ግዴታ ከም ዘሎና ኣብሪሆም ውዳበ መንስያ ሰራሕተኛታት ንዞባ ዓሰብ ብምኽንያት 20 ሰነ መዓልቲ ሰማዕታት ኤርትራ ኣብ ዝወደቦ መደብ ዝኽሪ ሓበን ሓላፍነት ምንባይ 40 ስድራ ሰውኣት ወሲዶም ኣብቲ ጋጣሚ ሓላፊ ሃማመተ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብደልቃድር ሕድሪ ሰማዕታት ንምትግባር ንኹሉ ዜጋ ብማዕረ ስለ ዝምልከት ኣባላት ውዳበ መንስያ ሰራሕተኛታት ስድራ ሰውኣት ንምንባይ ኣብ ዝሓለፈ 4 ዓመታት ንዝወሰድዎ ተበግሶታት ሞጊሱ ኣባላት ውዳበ ካብ 2019 ጀሚሮም ን55 ስድራ ሰውኣት ወርሓዊ 500 ናቕፋ ብምኽፋል ክናብዩ ምጽናሖም ዝጠቐሰ ኣቶ ዑስማን ካብ ዝወርሒ እዚ ጀሚሮም ድማ ንተወሰኽቲ 40 ስድራ ሰውኣት ን2 ዓመት ናይ ምንባይ ሓላፍነት ክወስዱ ብምውሳኖም መርኣያ ንቕሓቶምን ተወፋይነቶምን ከም ዝኾነ ሓቢሩ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብቲ ዞባ ኣቶ ዮሴፍ ሳሄ ብወገኑ ዛጊት ብውዳበ ጨንፈር ሰራሕተኛታት ንምንባይ ስድራ ሰውኣት ዝተወፈየ ገንዘብ ልዕሊ 1.1 ሚልዮን ናቕፋ ምዃኑ ብምሕባር ብደረጃ ትካልን ውልቅን ዝግበር ተመሳሳሊ ኣበርክቶ ብዝለዓለ ክቕጽል ኣዘኻኺሩ ኣብቲ ጋጣሚ ን40 ስድራ ሰውኣት ንነፍሲ ወከፎም 3000 ናቕፋ ን25 ስድራ ሰውኣት ድማ ኣስታት 5000 ናቕፋ ዝግመት ዓይነታዊ ደገፍ ተገይሩ እዚ ከምዚ ኢሉ እንከሎ ኣባላት ማሕበር ምትሕግጋዝ ክፍለ ሰራዊት 96 ኣባላት ሃማደን ውዳበ መንስያ ሰራሕተኛታትን ንኡስ ዞባ ዓሰብ ኣብ መቓብር ሓርበኛታት ማእተታዊ ንጥፈታት ኣሰላሲሎም ብኣማይት ዝቆፀሩ ኤርትራውያን ነበርቲ እስራኤል ብ17 ሰነ ኣብ ከተማ ቴል ኣቪቭ ንሰማዕታቶም ብሓበን ኣብ ዝዘከሩሉ ኣጋጣሚ ንመናበይ ስድራ ሰውኣት ዝውዕል $11,000 ወፍዮም እቶም ዜጋታት ዝወደብዎ መደብ ናይ እግሪ ጉዕዞ ምውላዕ ሽምዓ ከምኡውን ድራማን ግጥምን ብዘጠቓለለ ስነ ጥበባዊ መሰናድኦ ዝተሰነየ ነይሩ በቲ ጋጣሚ ንክብሪ ሰማዕታት ካብ ከተማ ኢየሩሳሌም ክሳብ ከተማ ቴል ኣቪቭ ብንኣስታት 60 ኪሎ ሜትር ናይ እግሪ ጉዕዞ ዘካየዱ ሰለስተ ዜጋታት ካብ ተሳተፍቲ ምስጋናን ኣድናቆትን ረኺቦም እዚ ከምዚ ኢሉ እንከሎ ኤርትራውያን ነበርቲ ሻርሎት ሕቡራት መንግስታት ኣሜሪካ ከምኡውን ኣብ ኣቢጃን ኣይቬሪ ኮስትን ደማም ስዑድያን ዝቕመጡ ዜጋታት ኣብ ዝወደቦ ተመሳሳሊ መሰናድኦታት ሕድሪ ሰማዕታት ንምትግባር ደጊሞም ቃሎም ኣሕዲሶም ኣብ ደማም ኣብ ዝተገብረ ናይ ዝኽሪ መደብ ንመሰሰኒ ማዕከን ሕድሪ ሰማዕታት 510 ሪያል ተወፊዩ ኣባላት ማእከላይ ቤት ጽሕፈት ህግደፍ ብምኽንያት 20 ሰነ መዓልቲ ሰማዕታት ኤርትራ ብ1619 ሰነ መደባት ዝኽሪ ሓበን ኣካይዶም ብ16 ሰነ ኣብ ቀጽሪ ናይቲ ቤት ጽሕፈት ኣብ ዝተወደበ መደብ ገዳይምን መንስያትን ስነ ጥበበኛታት ዘቕረብዎ ስነ ጥበባዊ መደባት ተኣንጊዱ እዚ ከምዚ ኢሉ እንከሎ ኣስታት 200 ኣባላት ቤት ጽሕፈት ብ19 ሰነ ኣብ ከባቢ ቤት ገርጊስ ኣብ ዝዓመመዎ ወፈራ ሎም ዓመት ክራማት ፈልስታት ክትከሎ ዝኽእል ዛላታት ሰሪሖም ሰራሕተኛታት ማእከላይ ቤት ጽሕፈት ህግደፍ ናይ ምግራብን ምዝላይን ስሩዕ ማእተታዊ ስራሕ ከካይዱ ምጽንሖም ዝፍለጥ እዩ
هاجراو محبر حربኛታት ስንኩላን ኩናት ኤርትራ ኣብ ንኡስ ዞባ ሎጋዓን ሰባ ዝርከቡ 15 ኣባላቱ ኣብ መነባብሮኦም ዝሕግዞም ንነፍሲ ወከፎም 5 ዘመናዊ ቆፎታት ንህቢ ምስ ሙሉእ ናውቱ ብርታዕ ዋጋ ዓዲሉ ኣብቲ ብ13 ሰነ ዝተኻየደ መስራሕ ዕደላ ንመግዝኢ ንህቢ ዝኾኖም 10,000 ናቕፋ ጥረ ገንዘቡን ከም ተዋህቦም ወኪል ኤሪን ሓቢሩ ሓላፊ ሃገራዊ ማሕበር ሓርበኛታት ስንኩላን ኩናት ጨንፈር ዞባ ማእከል ኣቶ ሃብተ ተስፋ ሚካኤል ኣብ ዘስምዖ ቃል እቲ ዝተዓደለ ቆፎታት ንህቢ ኣካል ናይቲ ብህዝብን መንግስትን ዝግበር መጣየሲ ሓገዛት ምዃኑ ጠቒሱ ኣቐዲሞም ተመሳሳሊ ደገፍ ዝተገብረሎም ስንኩላን ኣብ መነባብሮኦም ምምሕያሽ ከም ዘምፁ ገሊጹ ኣመሓዳር ዞባ ሎጋዓን ሰባ ኣቶ ኣብርሃም ሓጎስ ብወገኑ ነቲ ዕድል ዝረኸቡ ሓርበኛታት ስንኩላን ነፍሶም ንኽኽእሉ ምእንቲ ተራ ሕብረተሰብን ምምሕዳርን ከም ዘይፍለዮም ኣረጋጊጹ እቶም ሓርበኛታት ስንኩላን ድማ ነቲ ደገፍ መበገስ ብምግባር ኣብቲ ንዞባ ንዘሎ ንምርባሕ ንህቢ ምቹእ ዝኾነ ጸጋታት ብግቡእ ክጥቀሙሉ ከም ዝጽዕሩ ኣረጋጊጾም ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት عقاب ውቅያኖሳትን ባሕርታትን ንምውሓስ ዝኽእል ስምምዕ ትማል 19 ሰነ ኣብ ዝተኻየደ ኣኼባ ውድብ ሕብራት ሃገራት ተበፂሑ እዚ ታሪኻዊ ተባሂሉ ዝተገልጸ ኣህጉራዊ ስምምዕ ክሳብ 2030 ኣብ ዘሎ ግዜ ብገምጋም 30 ሚእታዊት ካብ ዓበይቲ ውቅያኖሳትን ባሕርታትን ብመልክዕ ሕዛእቲ ክዕቀቡ ዘኽእል እዩ እዚ ልዕሊ 190 ሃገራት ዝኸተማሉ ስምምዕ ኣብ ምግታእ ማያዊ ብከላ ብቐንዱ ድማ ዕቃበ ህይወታውያን ተርኡን ልዑል ምዃኑ ክኢላታት ኣከባቢ ሓቢሮም ይኹን እምበር ገለ ወገናት ኣብ ተገባረ ናይቲ ስምምዕ ዘሎም ስክፍታታት ብኣጉ ይገልጹ ኣለዉ ኣብ 1982 ዝተበፅሐ ተመሳሳሊ ኣህጉራዊ ስምምዕ ኣድማዕነቱ ከምቲ ዝድለ ከም ዘይጸንሐ ጸብጻባት ይረዱ ዛጊት ኣስታት 1 ሚእታዊት ካብ ዓበይቲ ውቅያኖሳትን ባሕርታትን ጥራይ ሕዛኣት ምህላዎም ዝጠቐሱ ጸብጻባት ብሰንኩ ማያዊ ብከላ ብኣሰካፊ ደረጃ ከም ዝወሰኸን ቁፅሪ ናይቶም ኣብ ማያዊ ኣካላት ዝነብሩ ህይወታውያን ኣብ ሓደጋ እናወደቐ ይመጽእ ከም ዘሎን የረዱ ድሕሪ ሒደት ዓመታት ብሰንኪ ክሊማዊ ዋዒ ኣስታት 75 ሚእታዊት ኩምራታት በረዳ ኣኽራን ሂማላያ ክመክኽ ከም ዝኽእል ክኢላታት ሜትሮሎጂ ኣጠንቂቖም ብሰንኪ ክስተት ኣብቲ ከባቢ ዝነብሩ ኣማኢት ሚልዮናት ኣህዛብ ሓደጋ ዕለቕልቕ ከጋጥሞም ከም ዝኽእል እቶም ክኢላታት ኣሚቶም መጠን ምከት ኩምራታት በረድ ሂማላያ ዓመታዊ እናወሰኸ ይመጽእ ከም ዘሎ ዝጠቐሱ ጸብጻባት እቲ ተርእዮ ንምውሳኽ መጠን ዋዒ ዓለምና ዘመልክት ምዃኑ የረዱ ኩምራታት በረድ ሂማላያ ጥራይ ዘይኮነ ብደረጃ ዓለም መጠን ምከት ኩምራታት በረድ ዓመታዊ ብናህሪ ይውስኽ ከም ዘሎ ይፍለጥ ብሰንኪ ተርእያ ማያዊ ምልኣት ዓለምና እናወሰኸ ብምምጽኡ ኣብ ከባቢኡ ዝተደኮና ከተማታት ሓደጋ ምውሓጥ የንጸላልወን ከም ዘሎ ይጠቕሱ ክሊማዊ ዋዒ ንምግታእ ውሁድ ኣህጉራዊ ጻዕሪ ክካየድ ከም ዝግባእ እዮም ክኢላታት ኣከባቢ ዘዘኻኽሩ ክልታዊ ንግዳዊ ምልውዋጥ ሩስያን ኢራንን ኣብ 2022 ብ20 ሚእታዊት ክብከም ዝበለ ጸብጻባት ንግዲ ናይተን ሃገራት ኣፍሊጦም ንግዳዊ ምልውዋጥ ክልተን ሃገራት ኣብ ዝሓለፈ ዓመት ኣስታት 5 ቢልዮን ዶላር ከም ዝበጽሐ እዮም እቶም ጸብጻባት ዘረዱ መንግስታት ሩስያን ኢራንን ንመጠንቲ ምልውዋጥ ኣብ ዝመጽእ ቀረባ ዓመታት ብ10 እጥፊ ንምዕባይ ክሰርሑ ምዃኖም ሓቢሮም ክልተን ሃገራት ኣብ ንግዲ ጥራይ ዘይኮነ ኣብ ጽላታት ጸዓት መጓዓዝያ ሕርሻን ካልእን እውን ክተሓጋገዛ ምዃንን ክገልጻ ጸኒሐን ኣለዋ ሓይልታት ጸጥታ እስራኤል ኣብ ምዕራባዊ ገማግም ኣብ እትርከብ ጀኒን ብዘካየድዎ ስርሒት ሰብኣዊ ክሳራታት ከም ዝወረደ ተሓቢሩ በቲ ስርሒት ብውሕዱ 4 ፍልስጤማውያን ከም ተቐትሉ ዝጠቐሱ ሰብ መዚ ጥዕና ርእሰ ምምሕዳር ፍልስጤም ሁስያት ዝርከብዎም 62 ከም ዝቆሰሉ ብምሕባር ቁፅሪ ምዉታት ክዛይድ ከም ዝኽእል ኣሚቶም እስራኤል ኣብዛ መዕቆቢትን መጫጭሒትን ሽበራውያን ምዃና እትጠቕሳ ጀኒን ወተሃደራዊ ስርሒት ክትፍጽም እዚ ናይ ፈለማ ኣይኮነን እዚ ምዕባለታት እዚ ነቲ ብተዛማዲ ሃዲኡ ዝጸንሐ ግጭት ዕጡቓት ፍልስጤማውያን ሓይልታት ጸጥታ እስራኤልን ዳግማይ ከየለዓዕሎ ከም ዘስግእ ምስቲ ዞባ ቅርበት ዘለዎም የጠንቅቑ ኣብ ደቡባዊ ብራዚል ብዝተኸስተ ብብርቱዕ ዝናብ ዝተሰነየ ህወብላዊ ማዕበል ሰብኣዊ ንዋታውን ኣከባቢያውን ክሳራታት ወሪዱ በዚ ኣብ ምዛም ዝሓለፈ ሰሙን ዘጋጠመ ሓደጋ ብውሕዱ 13 ሰባት ከም ዝሞቱ ዝጠቐሱ ሰብ መዚ ሲቪላዊ ድሕነት ኣሽሓት ከም ተመዛበሉ ኣነጺሮም ልዕሊ 5,000 ስድራ ቤታት ብዘይ መጽለሊ ከም ዝተረፋ ክሕበር እንከሎ ልዕሊ 84,000 ኣባይቲ ኣገልግሎት ሓይሊ ኤሌክትሪሲቲ ተቋሪፅዎ ከም ዘሎ ተገሊጹ
أب مفارق زمت زل صمون نبتي كبابي كأزحن برتوع زنابن زعبلو كنتات أير كخصت كم زخانز متن بيت كنتات أير كم زل زحب بروز أبصابات إزين زورد عنوات كي جادو كم زسق جليتهم أب برازيل لابز عمت زي سباون واتون عنوات الزوردة بهري وحركات بتخطط عليك الجات من تنحز تقصد أبصابات أب زحلف ورحلكاتيت أب زوا ساو باولو بسعبينات برتوع زنابن هو بلان بوحدو سوسان حموشان سبات كم زموتو يذكرون زي خبركم تحتاتلتي زينا نمفتام أرستاتو إسرا سنة مع سماتات إيرترا وشتها قرن وطان بلعون حابن تذكران بمغنيات إسرا سنة سماتات إيرترا نذكر صاروا تفتحات دعان تخايدو ودا بمن سياسة راحتينياتات نوزبا عاسب حلفنة من باي 4 سدرا سوات وسيدوم أكابو كانوا ساتن بحرتات النمو حاسد الله قراو سمعت مع 19 سنة تبتيهم دحري حيدة عمتات بسنكي كلمة وعية أستا 7 ميتاويت كمراتات برد هيمالايا كم زمكخ تأميتون نقداو من لوات روسيان إيرانن أبدا قرتاشن إسران كرتن بإسرا ميتاويت كم زبالة تقريتون نيلومي سولس إسرا سنة فرق معلتن فرقان استدالوه حافشاو زينا ومساندونا أبزي تزازي ملوم استرفو مدباتنا نحدقكم سمعتاتنا وتروي زاكورو برق معلتين